መርድእ ምስሊ ሕንቅልሕንቅሊተይ ሰናብ ዝሰናቢተይ እቶም ዘይኮኑኒ ሰብ ሕልምን በለጽን፣ ነቶም ዘእተዉኒ ኣብ ጓህርን ረመጽን፣ እቶም ዘሳጉጉኒ ብግፍዕን ዓመጽን፣ እቶም ዝኸተሉኒ ገበልን ሓርገጽን፣ ኣብ ዘዘድሃዩኒ ቁሊሕን ግልጽን ዘብዝሕ መንእሰየ። ሃገሩን ትምኒቱን ከም ጸልማትን ወርሕን፣ ሃገሩን ናብርኡን ከም ትብዓትን ፍርሕን፣ ሃገር እንዳወደቐት ነፍሱ ዘድሕን፣ ጾሩ እናፈለጠ ንግዜ ዝሕንሕን፣ ማሙቑ ሓዲጉ ኣብ በረድ ዝስሕን ስዱድ መንእሰየ። ሓሳቡ ዘዘጽበበ፣ ዓቕሉ ዘጽብበሉ፣ ዝና ዘዝመልአ፣ ክብረት ዘጉድለሉ፣ ክስሕቕ ዝግለጽ፣ ክነብዕ ዝስወር፣ ኣብ ናእዳ ዝግለል፣ ኣብ ሕሜት ዝዝከር፣ መንፈሱ ኣብ ሃገር፣ ኣካሉ ኣብ ስደት፣ ንእስነቱ ብጽምዋ፣ ራእዩ ብጭንቀት ዝተሓድገ መንእሰየ። ኢ ኹናት ኣየለለኻንን? ምስልኻ ምልላይ ከቢድ ኣይመስለንን። ጠምተኒ እሞ። ትሪ ናይ ኣፍንጫይ ናይ ወገን መስዋእቲ፣ መኻፍቲ ኣፈይ ስንክልና ዓርኪ፣ ቁመና ኣካለይ ዝኽትምና ህጻን፣ ከደራይ መልክዐይ ዕንወት ናብራን ህንጻን፣ ኮታ ኩልንትናይ ሕሉፍን መጻእን ቅምጥ ንዓኻየ፣ ምስልኻ ምልላይ ብኸመይ ትስእን? ምስልኻ ኣብ ዘመነይ ዘለዎ መጻኢ፣ ምስልኻ ካብ ዘበነይ ዝወሰዶ ርብዒ፣ ብኡ መሕለፈለይ። እቲ ዝወልዶ ውላድ ንሓጎስን ጸግዒ፣ ምስልኻ ዝምስለይ ኣብኡ ንኸይሪኦስ እፈርሕ እንድዒ። ትሪ ኣፍንጭኡ ናይ ወገን ትምህርቲ፣ መኻፍቲ ኣፉ ብልጽግና ዓርኪ፣ ቁመና ኣካሉ ምልኣት ናይ ስድራ ቤት፣ ከደራይ መልክዑ ሃገራዊ ዕቤት፣ ኮታ ኩልንትናኡ መልክዕ ፍትሕን ሓቅን ቅምጥ ንሰላም፣ ዕድሚኡ ክሕልፎ ብተስፋን ሰሓቕን እናበሃጉ። ብሃንደበት ዳግማይ ምስ ተቐልቀልካኒ፣ ምስለይ ተሓዲገስ ትምኒት እውን ኣብዩኒ፣ ውሉደይ ክወልድ ስምዒት ሞይቱኒ። ናትካዩ ወሲዱ መሲሉ ንዓኻ፣ ብፍላይ ክስታዩ ብፍላይ ክስታይካ እናኸብሉኒ ሰባት ኣተኲሮም መልክዕ፣ ምስለይ ዘዘኪረ ዝኾነኒ መርድእ ዘይሕቡን ኣቦየ። ገጣሚ ዮናስ ምስግና።